ሃገራዊ በዓላትና ምልክት ስኒትናን ሓድነትናን ከም ዝኾነ ኣብ ዝተፈላለዩ ሃገራት ወፃእ ዝነብሩ ኤርትራውያን ኣብ ዘካይድዎ ዘለው ጽምብላት ይገልጽለው ከካብ ቦቱኡ ንዝበጽሓና ሓበሬታ ኣርሴማ ኣስመሮም ብኸምዚ ዝስዕብ ኣወሃሂዳቶላ ዝነብር ኣብ ምድሪ ነፍስኻ ገኒሕካ ሓፋሽ ክትበሊ ሰውን ትደልያ ልክዕ ከም ሰብ ገድሊ ብልዑል ማዕርግ እንጽምብሎም ሃገራውያን በዓላትና ምልክት ስኒትና ሓድነትናን መትሕቋፍናን ከም ዝኾኑ ኣብ ዝተፈላለዩ ሃገራት ዝነብሩ ኤርትራውያን ብምኽንያት መበል 22 ዓመት በዓል ናጽነትና ኣብ ዘካየድዎ ጽምብል ገሊጾም ማሕበረኮም ኤርትራ ኣብ ኩዌት ኣብ ዘካየዶ ኣምባሳደራት ዝተፈላለዩ ሃገራት ዲፕሎማስኛታትን ካልኦት ዕዱማትን ዝተረኽብሉ ጽምብል ኣብ ወንበር ማሕበረኮም ኣቶ ዑስማን ሳልሕ ናይ ባብ ዝስምዑ ቃል ናይ ሎም ዓመት ጽምብል ናጽነት ኣብ ውሽጥን ወጻን ዝርከብ ህዝቢ ኤርትራ ነቲ መልክዓቱን ናቀያየረ ዝመጽእ ተጻብኦታት ብሓያል ሓድነቱን መኸቱን ኣብ ዘፍሽለሉ ዘሎ እዋን ብምጽምባሉ ፍሉይነት ከም ዘለዎ ብምግላጽ ኣብ ዘንዝሓለፈ 22 ዓመታት ናጽነት ኣብ መስርሕ ህንጸት ሃገር ተመዝጊቡ ዘሎ ዓወት ንብሩህ መጻኢ ሃገርና ዘነጽር ምዃኑ አብሪሆም ተሳተፍቲ ብግዲዮም ንሽርሕታት ብንቕሓት ብምምካት ቁጠባዊ ወፍሪ ንምዕዋት ብዝሓየለ ውዳቤ ክነጥፉ ምዃኖም ኣረጋጊጾም ብተመሳሳሊ ኤርትራውያን ተቐማጦ ከተማ ሰንዓ የመን ኣብ ዘካየድዎ ጽምብል ኣምባሳደር ሙሳ ያሲን ኣብ ዘስምዖ ቃል ብክቡር መስዋዕትን ዝመጸትን ዝተዓቀበትን ናጽነት ንምሓስን ሃገር ዳግም ንምህናጽን ብውህደት ህዝብን መንግስትን ኤርትራን ዝሰላሰል ዘሎ ንጥፈታት ብምንኣድ ኤርትራውያን ተቐማጦ ሰንዓ ተሳትፎኦም ኣሕይሎም በኣድማዕነት ክነጥፉ ኣዘኻኺሩ ኣብ ወንበር ማሕበረኮም ኤርትራውያን ኣቶ እድሪስ ጅምዕ ብግዲዩ ኣብቲ ዜጋታት ቀዳሞት ተጠቀምቲ ጸጋታት ሃገሮም ንክኾኑ ተበጊሱ ዘሎ መደብ ተሳትፎም ከም ዘዕዝዙ ኣረጋጊጹ ተሳተፍቲ ብወገኖም ሓድነቶምን ጥምረቶምን ኣትግሮም ኣበርክቶም ኣብ ዝካየዱ ልምዓታዊ ንጥፈታት ከም ዝሐይሉ ድሕሪ ምግላጽ ነቲ ዕለት ንምምዕራግ ብዝተዳለዉ ባህላውን ስነ-ጥበባውን ንጥፈታት ተዘናጊዖም ኤርትራውያን ነበርቲ ከተማ ሲያትል ሕቡራት መንግስታት ኣሜሪካ ድማ ኣብቲ ከንቲባታ ከተማ ዝርከብዎም ሰመዚ ከተማ ሲያትልን ብርክት ዝበሉ ዜጋታትን ዝተረኽብሉ ጽምብል ነዚ ዕለት ኤርትራዊ ክብርን ሓበንን ዝኾነ ጽምብል ብልዑል ማዕረግ ከም ዝጸምብልዋ ካብቲ ቦታ ዝበጽሓና ሓበሬታ ኣመልኪቱ ከንቲባ ከተማ ሲያትል ሚስተር ማይክ ሚገን ኣብ ዘስማዕ መደረ ሳላሕያል ስራሕ ኤርትራውያን እታ ከተማ ብልጽትን ጽብቕትን ኮይና ምህላዋ ብምጥቃስ ማሕበረኮም ኤርትራ ብጥርናፉ ሓድነቱን ዘካይዱ ንጥፈታትን ንካልኦት ማሕበረኮማት ጽቡቕ ኣብነት ኮይኑ ከም ዘሎ ገሊጹ ሲያትል 24 ጉንበት ዕለት ጽምብል ናጽነት ኤርትራ ወግዓዊ በዓል ከም ዝኾነት በኣዋጅ ዘፍለጠት ናይ መጀመርያ ከተማ ምዃና ዝጠቐሰት ጸብጻብ ሎም ዓመት ድማ ቤት ምኽሪ ከተማ ሲያትል ን24 ጉንበት ከም መዓልቲ ናጽነት ዝፈልጥ ተወሳኺ ኣዋጅ ምእዋጁ ኣርድዩ ኤርትራውያን ተቐማጦ አቡዳቢ ኣብ ዘካየድዎ ተመሳሳሊ ጽምብል ድማ ፈጻሚ ጉዳያት ኤምባሲ ኤርትራ ብሕቡራት ኢማራት ዓረብ ኣቶ አልአሚን ናፋዕ ኣብ ዘስምዑ ቃል መንግስቲ ኤርትራ ንብሩህ መጻኢ ዘንፍት ኣብ ኩሉ ጽላታት ብዛዕባ ዘካየዶ ዘሎ ዓበይቲ መደባት ልምዓት ሰፊሕ መብርሂ ሂቡ ኣብ ወንበር ማሕበረኮም ኤርትራውያን ነበርቲ አቡዳቢ ኣቶ አሚን ዓሊ ብግዲዩ ወትሩ ኣብ ጎኒ መንግስቶምን ህዝቦምን ኮይኖም ሃገራዊ መደባት ንምዕዋት ጻዕርታቶም ከም ዝሐይሉ ኣረጋጊጾም እቲ ብርክት ዝበሉ ዜጋታትን ዕድመ ዝተገብረሎም ኣጋይሽን ዝተረኽብሉ ጽምብል ካብ ኤርትራ ብዝኸደት ጉጅለ ባህሊ ዘቕረበቶ መደብ ደሚቑ ነይሩ ኤርትራውያን ተቐማጦ ፎኒክስ ኣሪዞና ብወገኖም ንተጻብኦታት ብንቕሓትና ምከቱ ሕድሪ ስዋኣት ንምትግባር ቃልም እናሓደሱ ንጽምብል ናጽነት ብባህላውን ካልእ ንጥፈታትን ኣብዒሎሞ ኤርትራውያን ነበርቲ ከተማ ቡፐርታልን ከባቢያን ጀርመን ድማ ወከልቲ ውዳቤታት ከባቢ ከተማታት ከለን ዱዝልዶርፍ ክረፈልድ ሙንሽንግላድባኽ ከምኡውን ኣዕሩኽ ኤርትራ ዝተረኽብሉ ስነ ስርዓት በዓል ናጽነት ብውዑዕ መንፈስ ጸንቢሎም ተሳተፍቲ ኣብ ውሽጥን ወጻን ዝነብር ህዝቢ ኤርትራ ሓድነቱ ኣስጢሙ መንኮርኮር ልምዓት ሃገሩ ንምቅልጻፍ ንዝወስዶ ዘሎ ስጉምትታት ንምድንፋዕ ኣበርክቶም ከም ዘዕዝዙ ኣረጋጊጾም ኤርትራውያን ተቐማጦ ካስልውን ብግዲዮም ብሓድነቱን ጽንዓቱን ናጽነቱ ዘረጋገጽን ዘውሓሰን ህዝቢ ኤርትራ ታሪኹን ክብርታቱን ናብ ተረከብቲ ሕድሪ መንስያት ንምስግጋርን ኣብ መደባት ልምዓት ካልእ ቅያን ንምስራሕን ዝእግሞ ከምዝየለ ብምግላጽ ብወገኖም ንኹሉ ድልዋት ከም ዘለዉ ኣነጺሮም እቲ ጽምብል ብዝተፈላለየ ስነ-ጥበባውን ባህላውን መደባት ማዕሪጉ ምንባሩ ካብቲ ቦታ ዝተላእከ ጸብጻብ ሓቢሮም ኤርትራውያን ተቐማጦ ኦስትሪያ ብወገኖም ኣብ ዘካይድዎ ምዕሩግ ጽምብል ናጽነት ምክትል ኣደንበር ማሕበረኮም ወይዘሮ ጀሚላ መሐመድ ኣብ ዘስማዓቶ መደረ ብክቡር መስዋዕቲ ዝተረኽበት ናጽነት ብልምዓት ንኽትኩላዕ ነፍሲ ወከፍ ዜጋ ጻዕርታቱ ኣሕይሉ ክምክትን ተርኡ ከዕዝዝን ኣዘኻኺራ